بسم الله بسم آب وولد ومنفس قدوس أحد أملاك آمين. أوريت زفطرت معرف حدا مجمرتا فطرت أملاخ بمجمرتا سماين مدرن فطرة مدر دما برخان طرايان نبرت سلماتن كا أبلعلي معمو نبرة منفس أملاخ دما أبلعلي مايات يزنبي نبرة أملاخ كا برهان يخون بلا برهان دما كونه أملاخ دما أتي برهان صبو كم زخانة رأي أملاخ كا نتي برهان كاب سلمات فليو أملاخ نتي برهان معلتي أوزعلو نتي سلمات كا ليتي أوزعلو مشات كونه بويحاتون كونه حنت معلتي أملاخ دما نمايات كاب مايات تفلي تأفر أمونغو مايات يخون بلا أملاخ نتي تأفر جبرو نتي أب تحتي تأفر زلو مايات دما كابتي أبلعلي تأفر زلو مايات فليو كمون كونه أملاخ كا نتي تأفر سمات أوزعلو مشات كونه بويحاتون كونه كالأيت معلتي أملاخ دما أتي نقوط معنتي كرئس أتي أب تحتي سماي زلو مايات نابحنتي بوتا يتأكد بلا كم دما كونه أملاخ كا نتي نقوط مدري أوزعلو نتي أكوب مايات دما بحر أوزعلو أملاخ كا صبو كم زخانة رأيه أملاخ دما إتا مدري سعرن زرئي زهب بقولن زرقو أب رأسو زلوو فراكا كم عينتو أب مدري زفري أم توتس بلا كم دما كونه إتا مدري سعرن ككم عينتو زرئي زهب بقولن زرقو أب رأسو زلو فرا زفري أوام كا أوزعت أملاخ دما صبو كم زخانة رأيه مشات كونه بوجيحاتون كونه ساسيت معلتي أملاخ دما نمعلتي كابديتي زفليو برهانات أب تأفر سماي يخونو نزنابات نمعلتات عمتاتن كا نمفلتي يخونو أب مدري نمبرح أب تأفر سماي برهانات يخونو بلا كوم دما كونه أملاخ كا كل تعبيتي برهانات كبره أتي عابي برهان بمعلتي كسلتن أتي نشتو برهان دما بليتي خسلتن كواخبتون جبره أبلعلي مدري منتي كبرهو أب معلتن عمليتن دما كسلتنو نبرهانون كاب سلمات كفوليو أملاخ أب تأفر سماي كبرهم أملاخ دما تبو كم زخانة رأيه مشات كونه بوجيحتون كونه رابعيت معلتي أملاخ دما مات هياو نفسي زلوم ونجرجر زبل انسسا يوتس أبلعلي مدري أب تحتي تأفر سماي كا أعواف ينفرا نولا أملاخ دما نتم عبيتي انسسا بحرن نتي مايات زوجو بب عينتو هياو نفسي زلوو ونجرجر زبل كلن كنفي زلوون بب عينتن كلن أعوافن فترة أملاخ كا صبو كم زخانة رأيه أملاخ دما فرايون توازحن نمايات بحرين بالقوة عواف كا أب مدري يبزحا إلو بارخم مشات كونه بوجيحاتون كونه حمشيت معلتي أملاخ دما مدري هياو نفسي زلوو بب عينتو انسسان لممتان أراويت مدرن بب عينتو توتس بلا كمون كونه أملاخ كا أراويت مدري بب عينتون انسسات بب عينتون كلو لممتان مدري كأب بعينتو جبرة أملاخ دما تبو كم زخانة رأيه أملاخ كا بملكعنا كم مثلنا سب نجبر نعسا بحرن نعواف سماين إنسان نبزل مدرن أب مدري لما نزبل كله لممتان يجزؤ بلا أملاخ دما بملكع سفترة بملكع أملاخ فترة بملكع أملاخ فترة تبعتين أنستيتن جيرو فترة أملاخ كا بارخم أملاخ دما فرايو تبازحن نمدرك أب ملوان ملخوان نعسا بحرن نعواف سماين أب مدري لما نزل كله انسسان كا جزء بلم أملاخ دما إنه أبلعلي كل مدري زرئي زلوو كله أحملتن زرع زرئن زلو فرقم ناي كله أوامن هبكما اللخوب أمو مجبي خونكم بلم
نخل أراويتن مدرن نخلن أعواف سماين هياو نفس زلوو أم مدرن لما منزبل كله كل لملم سعري نمبوم هيبايا مالخ بلا كم دما كونا أملاخ زقورو زبل كله رايه إنه بزوح صبوقنا كونا مشات كونا بوقي حاتون كونا ساد شيت معلتي معرف كلتا كمو سماي مدرن كل سراويتومن تفتسمو أملاخ نتي زقورو كبرو بتا سبعيت معلتي فتسمو بشاعيت معلتي دما كابتي زقورو كله قبرو عرفه أملاك كابتي زفترون زقورون كل قبرو باعة سلز عرفه نتا سبعيت معلتي بارخان قدسان بتا اجزاء بهير أملاخ مدرن سماين فتر الله معلتي مستفترو ولدو سماين مدرن ازيو እግዚአብሔር አምላኽ ኣብ ምድሪ ገና ኣየዝነመን ነበረ ንምድሪ ዝዓዪ ሰብ እውን ኣይነበረን እሞ ገና ገለ ኦም መሮር ኣይነበረን ሳዕሪ መሮር ከዓ ሓንቲ እኳ ኣይበቆለትን ነበረት ግናኸ ንኩሉ ዝባን ምድሪ ዘስቲ ግመ ካብ ምድሪ ይወፅእ ነበረ እግዚአብሔር አምላኽ ከዓ ንሰብ ካብ ሓመድ ምድሪ ገበሮ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ እግዚአብሔር አምላኽ ከዓ ኣብ ኤደን ብሸነኽ ምብራቕ ገነት ተኸለ ነቲ ዝገበሮ ሰብ ድማ ኣብኣ ኣንበሮ እግዚአብሔር አምላኽ ከዓ ምርኣዩ ዘይብህግ ምብልዑ ዝጥዕም ኩሉ ኦም ኣብ ምድሪ ኣውቀለ ኣብ ማእኸል ገነት ከዓ ኦም ህይወት እታ ጽቡቕን ክፉኡን እተፍልጥ ኦም ድማ ንገነት ዘስቲ ርባ ከዓ ካብ ኤደን ይውሕዝ ነበረ ካብኡ ድማ ተፈላልዩ 4 ጨንፈር ኮነ ስምቲ ሓደ ፒሶን እዩ ንሱ ነታ ወርቂ ዘለዋ ኩላ ምድሪ ሓዊላ ይከብብ ወርቂ እታ ምድሪ እቲኣ ድማ ጽቡቕ እዩ ኣብኡ ብዶላህን ክቡር ዕንቁን ኣሎ ስምቲ ካልኣይ ርባ ድማ ጊሆን እዩ ንሱ ንኩላ ምድሪ ኩሽ ይዞራ ስምቲ ሳልሳይ ርባ ከዓ ሄዴቄል እዩ ንሱ ብቅድሚ ኣሶር ኣቢሉ ዝኸይድ እዩ እቲ ራብዓይ ርባ ድማ ኤፍራጥስ እዩ እግዚአብሔር አምላኽ ከዓ ንሰብ ወሲዱ ከዓያን ክሕልዋን ኣብ ገነት ኤደን ኣመጦ እግዚአብሔር አምላኽ ድማ ንሰብ ካብ ኩሎም ገነት ከም ዝደለኻ ብላዕ ካብታ ጽቡቕን ክፉኡን እተፍልጥ ኦም ግና ካብኣ ምስ እትበልዕ መዓልትስ ሞት እትመውት ኢኻ እሞ መዓልትስ ሞት ክትመውት ኢኻ እሞ ካብኣ ኣይትብላዕ ኢሉ ኣዘዞ እግዚአብሔር አምላኽ ከዓ ሰብኣይ በይኑ ክኸውን ጽቡቕ ኣይኮነን ንዑ እትበቅዕ ደጋፊት ክገብረሉ እየበለ እግዚአብሔር አምላኽ ድማ ንኩሉ ኣራዊት መሮርን ንኩለን ኣዕዋፍ ሰማይን ካብ ምድሪ ገበረ እንታይ ከም ዝሰምየን ምእንቲ ክርኢ ከዓ ናብ ሰብ ኣምፀአን ነቲ ህያው ነፍሲ ዘለዎ ኩሉ እቲ ሰብ ከም ዘውፅኣሉ ስሙ ንሱ ኮነ ሰብ ድማ ንኩሉ እንስሳን ንኣዕዋፍ ሰማይን ንኣራዊት መሮርን ሰስሙ ሃቦ ንሰብ ግና ንዑ እትበቅዕ ደጋፊት ኣይተረኸበትን እግዚአብሔር አምላኽ ከዓ ነቲ ሰብኣይ ከቢድ ድቃስ ኣውደቐሉ ደቀሰ ድማ ካብ መሰንገሊኡ ከዓ ሓንቲ ወሰደ ኣብ ስፍራኣ ድማ ስጋ መልኣ እግዚአብሔር አምላኽ ድማ ነታ ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምፅኣ እቲ ሰብኣይ ከዓ እዚኣ ዓፅሚ ካብ ኣዕፅምተይ ስጋ ከዓ ካብ ስጋ እያ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ ስለዚ ሰብኣይ ኣቦኡን ኣዲኡን ይሓድግ ምስ ሰበይቱ ከዓ ይጠብቕ ሓደ ስጋ ድማ ይኾኑ እቲ ሰብኣይን ሰበይቱን ድማ ክልቲኦም ጥራዮም ነበሩ ኣይሓፍሩን ከዓ ነበሩ ምዕራፍ 3 ውድቀት ኣቦና ኣዳም እግዚአብሔር አምላኽ ካብ ዝፈጠሮ ኩሉ ኣራዊት መሮርን ተመኒኹ ይጎርሕ ነበረ ነታ ሰበይቲ ከዓ ኣምላኽሲ ካብ ኩሉኦም ገነት ኣይትብልዑ ኢሉ ዶ ኣዚዙ ይበላ እታ ሰበይቲ ነቲ ተመን በለቶ ኣብ ገነት ካብ ዘሎ ፍርኦም ንበልዕ ኢና
ብዛዕባ ፍረ እታ ኣብ ማእኸል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ ኣይትተንክይዋ እውን በለ። እቲ ተመን ድማ ነታ ሰበይቲ ኣይፋልኩም ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኩም ከም ዝኽፈታ ከም ኣምላኽኩውን ከም እትኾኑ ጽቡቕን ክፉኡን ከዓ ከም እትፈልጡ ስለ ዝፈለጠ እዩ እምበር ከቶ ኣይትሞቱን ኢኹም በላ። እታ ሰበይቲ ድማ እታ ኦም ምብላዓ ጥዕምቲ ንዕንቲ ከዓ ጽቡቕቲ ጥበብ ብምሃባ እውን እተብህግ ኦም ምዃና ርእያ ካብ ፍሪኣ ወሲዳ በልዐት። ምስኣ ከዓ ንሰብኣያ ሃበቶ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፈታ ጥራዮም ምዃኖም ድማ ፈለጡ። ቆጽሊ በለስ ኣላጊቦም ከዓ ተዓጠቑ። ምድሪ ምስ ወልወለ ድማ ድምፂ እግዚኣብሔር ኣምላኽ ኣብ ገነት ክመላለስ ሰምዑ። ኣዳምን ሰበይቱን ከዓ ካብ ገጽ እግዚኣብሔር ኣምላኽ ኣብ ማእኸል ኣእዋም ገነት ተሓብኡ። እግዚኣብሔር ኣምላኽ ድማ ንኣዳም ፀዊዑ ኣበይ ኣለኻ በሎ። ንሱ ከዓ ድምፅኻ ኣብ ገነት ሰሚዐ ፈራሕኩ ጥራይ ከዓ እየ እሞ ተሓባእኹ በለ። ንሱ ድማ ጥራይካ ምዃንካ ደኣ መን ነገረካ? ካብኣ ኣይትብላዕ ኢለ ዝኣዘዝኩኻ ኦም ዶ በሊዕኻ ኢኻ በሎ። ኣዳም ከዓ እዛ ምሳይ ክትከውን ዝሃብካኒ ሰበይቲ ካብታ ኦም ሃበትኒ እሞ በላዕኹ በሎ። እግዚኣብሔር ኣምላኽ ድማ ነታ ሰበይቲ ስለምንታይ እዚ ገበርኪ በላ። እታ ሰበይቲ ከዓ ተመን ኣትሒቱኒ በላዕኹ በለቶ። ሽዑ እግዚኣብሔር ኣምላኽ ነቲ ተመን እዚ ስለ ዝገበርካ ካብ ኩሉ እንስሳ ኣራዊት መረሮን ርጉም ኩን፣ ብኸብድኻ ክትከይድ ኩሉ ዘመን ሂወትካ ድማ መሬት ክትበልዕ ኢኻ። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከዓ ጽልኢ እተክል ኣለኹ። ንሱ ርእስኻ ከጭፍልቕ እዩ፣ ንሳኻ ድማ ሸኾናኡ ክትነክስ ኢኻ በሎ። ነታ ሰበይቲ ከዓ መከራኽን ፃዕሪ ጥንስኽን ኣዝየ ከብዝሖ እየ። ደቂ ብፃዕሪ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ፣ ንሱ እውን ክምልከኪ እዩ በላ። ንኣዳም ከዓ ቃል ሰበይትኻ ስለ ዝሰማዕኻ እሞ ካብኣ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕኻ ምድሪ ብዛዕባኻ ርግምቲ ትኹን፣ ኩሉ ዘበን ሂወትካ እንጌራኻ ካብኣ ብፃዕሪ ክትበልዕ ኢኻ። እሾኹን ተኾርባን ተብቁለልካ፣ ቡቕሊ መሮር ድማ ክትበልዕ ኢኻ። ናብታ እተፈጥረካላ ምድሪ ክሳዕ እትምለስ እንጌራ ብረሃፅ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ድማ ትምለስ በሎ። እቲ ሰብኣይ ድማ ንሰበይቱ ኣደ ኩሉ ህያው ኮይና እያ እሞ ሔዋን ኢሉ ሰመያ። እግዚኣብሔር ኣምላኽ ድማ ንኣዳምን ንሰበይቱን ደበሎ ገይሩ ከደኖም። እግዚኣብሔር ኣምላኽ ድማ እንሆ ኣዳም ከም ሓደ ካባና ጽቡቕን ክፉኡን ዝፈልጥ ኮይኑ ኣሎ። ሕጂ ከዓ ኢዱ ከይዝርግሕ ካብ ኦም ሂወት ወሲዱ ድማ ከይበልዕ ንዘለኣለም ከዓ ህያው ኮይኑ ከይነብር ኢሉ ስለዚ ነታ እተፈጥረላ ምድሪ ምንቲ ከዓያ ድማ እግዚኣብሔር ኣምላኽ ካብ ገነት ኤደን ኣውፅኦ። ከምኡ ንኣዳም ኣውፅኦ ንምሕላው መገድኦም ሂወት ከዓ ብሸነኽ ምብራቕ ገነት ኤደን ምስ ናይ እተንበልብል ሃልሃልታ ሴፍ ኪሩብ ኣቕመጠ። ስለ ቃላቱ ናይ ቃላት በዓል ቤት እግዚአብሔር ኣምላኽና ዝኸበረ ዝተመስገነ ይኹን። በረከት ረድኤት ናይ ቅዱስ ኣቦና ኣዳም ኩላትና ህዝበ ክርስቲያን ይኹን። አሜን። ወስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።